እግዚኣብሄር እሙን ሻራና ስለ ዝኾነ ዘድልየና ኩሉ ክንነግሮ ክንሓቶ ንኽእል። ርእሰ ሊቃነ ጳጳሳት ቅዱስ ኣቦና ርእሰ ሊቃነ ጳጳሳት ፍራንቸስኮስ ሎሚ ረቡዕ ዕለት 13 ግንቦት 2020 ዓ ም ረፍዲ ነቲ ልሙድ ሰሙናዊ ናይ ዕለት ረቡዕ ሓፈሻዊ ትምህርቲ ክርስቶስ ካብ መዝገበ መጻሕፍቲ ሃዋርያዊ ኣዳራሽ ቫቲካን ብቴሌቭዥንን ብመራኸቢ ብዙሓንን ነቲ ብዛዕባ ጸሎት ዝሓለፈ ሰሙን ዝጀመርዎ ኣስተንትሮም ምቕጻል ክንዲ ቁልዕ ዝኸውን ኣነ ባህለ ሰብ ንስኻ ክብል ነቲ ምንጪ ህይወቱን እሙን ዓርኩን ዝኾነ ጐይታ ዝረኽበሉ መንገዲ ጸሎት እዩ እንክብሉ ዝተምሂሮም ንዝመጽእ ዕለት 18 ግንቦት ዝዝክር መበል 100 ዓመት ልደት ቅዱስ ዮሃንስ ጳውሎስ ዳግማዊ ምዝካር ከምኡውን ነቲ ጽባሕ ብዓለም ለኸ ደረጃ ተኸተልቲ ኵለን እምነታት ብሓባር ነዚ ወሪድና ዘሎ መዓት ክቕንጥጠልና እነቕርቦ ጸሎትን ጾምን ግብረ ሰናይን ከይንዘንግዕ ኣዘኻኺሮም ቅዱስነቶም ነታ ብዝሓለፈ ሰሙን ጀመርዋ ጸሎት ክርስቲያን ዘርእስታ ኣስተምህሮ ብምቕጻል ጸሎት ማለት እንታይ ማለት እዩ መነ መንከ እዮም ክጽልዩ ዘለዎም ንዝብል ሕቶታት ንምምላስ ዘንቀዱን ክመስሉ ጸሎት ብዓንዲ ርእሱ ምስ ግርማ መለኮት ፈጣሪ እንተኣወዳዲርካዮ ኣብ ቁጽሪ ዘይኣቱ ብጣዕሚ ንኡስ ዝኾነ ኣነ ባህሊ ወዲ ሰብ ምስ ፈጣሪኡን ሓላይኡን ዝኾነ እግዚኣብሔር ፊት ንፊት ብመንፈስ ቀሪቡ ኣንታ ኣቦ ኣንታ ፈጣሪ እናበለ ዝራኸበሉ ኣነ ንስኻ ዝዓይነቱ ተዋስኦ እዩ ምስ በሉ ነዚ ተዋስኦ እዚ ማንም ናይ ብሕተ እዩ ናይ ግለ እዩ ኣነ ባ ቆኑዕ ናተይ ባ ዝስማዕ ዘይትብለሉ ላ ፕሬጌራ ኣፓርቴኔ ኣ ቱቲ አሊ ዎሚኒ ዲ ኦኒ ሬሊጂዮኔ ኤ ፕሮባብልሜንቴ አንኬ አ ኩዌሊ ኬ ኖን ፕሮፌሳኖ አልኩና ኩሉ ወዲ ሰብ ዘቕርቦ ዝተፈላለየ እምነት ዝኽተሉ ሰባት ከከም እምነቶም ዘቕርብዎ ልመና ምሉእ መሰል ዘለዎም እቶም ምንም እምነት ዘይብልዎምን ከይተረፈ ዝውንንዎ ተግባር ምዃኑ ገሊፆም ኣበይ እዩ ምንጩ ካበይ ከይውለድ ንዝብል ሕቶ ከዓ ኣብ መዓሙቕ መንነትና ኣብ ውሽጢ ልብና ኣብ መንፈስና ይውለድ እሞ ብሓሳብ ብኣስንትኖ ብቓል ብዝተፈላለየ ምውስዋሳት ሰውነትና ይግለጽ ስለዚ ኸስ እቲ ብሓቂ ዝጽሊ ሰብ ብልቡ ዝጽሊ እቲ ኣፍኣዊ ነገራት ተወሳኺ እኳ እንተኾነ እቲ ቐንድስ ካብ ውሽጢ ልብና ካብ መንፈስና ዘነቐለ ምስ ፈጣሪ ኣነ ንስኻ እናበልካ ዝግበር ተዋጽኦ ኢሎም ጸሎት ከስ ክንዮ ኵለንትናና ዝኸይድ ንላዕሊ ዝውንጨፍ ኣብየቱታ ጻውዒት ልመና እዩ እዚ ካብ መዓሙቕ ልብናን ውሽጢናን ዝምንጩ ተግባር እዚ ክረኽቦ ሃረር ዝብሎ ምስኣው ንኽዋሳእ ዝናፍቖ ኣካል ከም ዘሎ ይገልጽ ነዚ ክትረኽቦ ዝናፈቕ ሃረር እትብሎ ኣካል እስክነስምረሉ ከመይ ክንዮ ማንም ርክብ ክንዮ ማንም ናፍቖትን ኣድላይነትን ንኽትረኽቦ ንኽትዕልሎ ምሳኡ ንኽትዋሳእ ምስኡ ጉጅም ንኽትብል ምስኡ ንኽትከውን እቲ ብህጎ እዩ እዚ ደቂቕ ኣነ ዝብል ፍጥረት ንስኻ ኢሉ ኣነ ንስኻን ቢልካ ብሕትኻ ኮንካ ልቢ ንልቢ እትዋስኦ ኣካል ሃሰስ ይብል ወዲ ሰብ ነዚ ኣካል እዚ ንኽረክብ ዘይገበሮ ዘይጸሓፎ ዘይፈንቀሎ እምኒ የለን ላ ፕሬጌራ ደል ክርስቲያኖ ናሸ ኢንቬቼ ዳ ውና ሪቨላሲዮን Il tu non è rimasto avvolto nel mistero, ma è entrato in relazione con noi. Inta tsolot kristina gin kab hada gilsat sele zulet zaabe tsaga yu. Izi nisxa ilka tqorbo tuulilu akkal izi ab mistir tasatiru yiterfan. Siga lebisu kemana sab koinu ba'lu ba'akkal kragbena mesiu. Izi siga zilebese qal amlaq izi ab orit binabiyatun ba'lu bidumtsun zizareb zinebere qirbatu zigelz zinebere mulu bimulu mistegelse notom sa'abtu zkhonu busumu zaamnu kristiyan nibhal abbo ilna khnsuwu abbona ab samayate tnebir ilkum tsalluin kibil kristiyan zebelo kullu nigzi abher abbo ilu khnsuwu bir khafitullu qudusnotom fuluyinet imnet kristina ankigelsu ክርስቲያን ዘብኡ ግልጸት እግዚኣብሔር ብቐጻሊ ይምስክር እግዚኣብሔር ተሓቢ እዩ ተረፈን ገዛ ርእሱ ከምቲ ብሰብኣ ሰገልን ኣብ ርባ ዮርዳኖስ ኣብ ጥምቀት ኢየሱስን ኣብ ቃና ዘገሊላን ዝገበሮ እናተገልጸ እዩ ኢየሱስ ከዓ ኣብ መወዳእታ ነዚ ርክብ እዚ ፍልይ ብዝበለ መንገዲ ውሉድን ወላድን ሓፍ የብሎ እሞ ኣቦና ኣብ ሰማያት ትነብር ኢልኩም ጸውዕዎ ለምንዎ ጸልዩ ይብለና ቀዳማይ ጠባይ ጸሎት ክርስትና ኸዚዚ እዩ ኣብ ዝቐደመ ግዜያት ደቂ ሰባት ናብ እግዚኣብሔርን ክቐርቡ ብፍርህን ረዓድን እኳ እንተነበረ ከመይ እዚ ዘደንቕ ምስጢኢል እዚ መጀመርያ ክግለጽ እንከሎ ካብ ሲና ጀሚርካ ዘፍርህ ብምንባሩ ዳርጋ ክምባሮት እዮም ዝቐርብዎ ዝነበሩ እዚ ከዓ ስለ ዕብየቱን ስለ ክብሩን ነበረ ኢየሱስ ግን ንክርስትያን ብምሉእ ርእሰ ተኣማንነት ኣቦ ኢሎም ክጽውዕዎ ይዕድሞም ኢየሱስ ካብኣ ዝቐረበት ቃል እውን ይጥቀም እዩ ኣባ ኣቡየ ማለት ኣቦየ ኢሉ ይጽውዖ በዚ ኸስ ፍቕሪ እግዚኣብሔር ንዘለዓለም ስለ ዝኾነ ወትሪ የፍቅረና እዩ ነል ፓትሪሞንዮ ደላ ኖስትራ ፌዴ ኖን ሶኖ ፕሬሰንቲ ኤስፕሬስዮኒ ኳሊ ሱዲታንሳ ስኪያቪቱ ቫሳላጆ ኣብ ክርስትና ኸስ ጽግዕተኛ የለ ባርያ የለ
ود وزن يلي ود مأكل يلي كل ولود يو كل عرك يو كل ود خيدان يو كل ود جزايو كل ود تسفا يو كل قربة كل حدا أبعوفي أفكار أبصر لزخونه كلنا بحبار أبونا أسمعي تنبري الله نتسلي يسوس نبعلو أبتنا يمود داتا على تاتنا هوارياتو كل نجيرو إنك السنة بتوم دقيمسي إعروخ تيمبر بارو تايبلوكو مني إنك بل زلب سنة حرنة حونة أجيد لنا نسمعي حليفو قويتانا إيس كريستوس نسمعي كحلفن كلو تسألو يترايو لي حلفن حانت عباية حجة قدي فلنا ما questa è una banconota in bianco. Tutto quello che chiederete al Padre mio nel mio nome ve lo conceda. بناي زمن نزرربا دلاي كاز حفليلكا ناي بانك تشيك بادو اب ايتكا موفاي زغلصو قدسنتهم نتي غيتانا يس كريستوس اوانجيل يوحنس مرحف 10 4 فقر 10 تغلتن هوارياتو اني ناوا بوي قيدالهم ايتي با ايز امن نذا انا زغبرو زلوه غبرتات كم زغبر كابو زعبون كم زغبر بحق بحق لكم الله ابو ابو ودي من تخبرسي بسمي زلمنكم زبل كله كغبر لكم بسمي قال انت لمنكم كغبر لكم انكبل نزغد فلهم وحسنتن لبوان نحنا غزين فتنو بزبل قانا هيا نصلي انكبلو يزغاغرو Dio è l'amico, l'alleato, lo sposo. Nella preghiera si può stabilire un rapporto di confidenza con lui. እግዚአብሔር አርክዩ እግዚአብሔር ወገንካዩ እግዚአብሔር ሻራኻዩ በዓል ኪዳንካዩ አብ ጸሎት ምስኡ ፍሉ ይርክብ ምትእምማን ክፍጠር ይከኣል ብዕልፊ ኸዓ ኣብታ ወዱ ዝምሃረና እንኮ ጸሎት ኣቦና ኣብ ሰማይ እትነብር ትብል ንእግዚአብሔር ኩሉ ነገር ክንልምኖ ክንሓቶ ንኽእል ኩሉ ጸገምናን ድልየትናን እሪ ቁፅር ኣቢልና ክንዕልሎ ንኽእል ደስ ኢሉ ይሰምዓና ርግፅ እዩ ኣብ ቅድሚኡ ጐደሎ ምዃንና ፍሉጥ እዩ እንተኾነ እግዚኣብሔር ናትና ጐደሎ ምዃን ኣይዓጅቦን እዩ ስለ ዝኾነ ኸዓ ንህዋዓትን እሙናትን ዕሩኽ ዘይክንከውን ንኽእል ዘይንመስግን ዘይንእመን ክሓቱን ክንከውን ንኽእል እንተ ንሱ ወትሩ ካብ ምፍቃርና ኣይኣቋርፅን እዩ ከመይ ምሕረቱ ንዘለኣለም እዩ ንሱ ንዘለኣለም ምሳና ኣብ ጥቓና ኣብ ጐድንና እዩ ትዕግስቱን ተፃዋርነቱን ከም ኣፍቃሪ ኣቦ ከም ኣፍቃሪ ኣደ እዩ نزي فقر خزاء بيسوس كريستوس غيرو كساب اب مسقل تسقيلو بمسوا ادحيننا كمي زيت علم كيدانو امون قالو سلو زخونه ولا نحنا مفكارن تقوارصنا نسو كاب مفكارنا عدي وعلني سلاز سكلومي نابحق في محرات قرب لنا possibile che tu conosci solo amore lui non conosce l'odio اتاغويتاي فقر طرح تفلسي كندي زدنقي نبرلو كمي صلي قيمه بقل ابو بوتا يبلو رغص نسو تصليو كذاب اب مسقل مسقال نسجن محرون قبل ان تصلى محرات اريو كما يابو صلى زبال بوتا يبلون حمرات صلوات كريستيان كز ازيو صلوتنا ناب تفقر زخونه وتر صبيانا زسنينا سمايا بونا ان نعرك انكبلو تمرتهم زازمو